ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት ኣርእስቲ ንፍልይ ዝበለ ዕለት እየ ቀሪበ ዘለኹ። እዛ ቪድዮ ዝገብረላ ዘለኹ መዓልቲ 8 መጋቢት ኮይና፣ 8 መጋቢት ድማ ኢንተርናሽናል ዊመንስ ደይ ወይ ድማ ዓለም ለኻዊ መዓልቲ ደቂ ኣንስትዮ ተባሂላ ትፍለጥን ትኽበርን ፍልይቲ ዕለት እያ። ስለዚ እዛ ናይ ሎሚ መልእኽተይ፣ እዛ ናይ ሎሚ ቪድዮ ድማ ነዚ ክቡር ዕለት ትትንክፍ እያ ክትከውን። መጀመርያ ዮሃና ነተን ደቂ ኣንስትዮ ኣሕዋትና፣ ደቅና፣ ኣዴታትና፣ እቶም ንገሌና ድማ ኣፍቀርትናን ኣንስቲ ሓዳርናን መሓዙትናን የዕሩኽትናን ዝኾንክን፣ ዮሃና ናብዚ ክቡር ዕለት ዘብቅዓክን ክብል ይፈቱ። ምኽንያቱ ጓል ኣንስተይቲ ጓልካ ክትከውን ትኽእል፣ ሓፍትኻ ክትከውን ትኽእል፣ ኣፍቃሪትካ፣ ሰበይትኻ፣ መሓዛኻ፣ ዓርክኻ፣ ከምኡ ድማ በዓልቲ ሓዳርካ፣ ካብኡ ዓበየ ድማ ኣዴኻ ክትከውን ስለ ትኽእል፣ ብኹሉ ክፋል፣ ዋላ እኳ እቲ ዕለት ብዓብዩ ንደቂ ኣንስትዮ ኣሕዋትናን ኣዴታትናን ደቅናን ዝውክል እንተኾነ፣ ንሕና እውን ደቂ ተባዕትዮ ልክዕ ከም ክፋል ናትክን ብኹሉ መዳይ ብኣኽን ንጽሎ ስለ ዝኾንና፣ ምሳኽን ከነብዕሎ ደስ ይብለና ጥራይ ዘይኮነስ፣ እቲ በዓል ንምንታይ ከም ዝኸውን፣ ንምንታይ ኢሉ ዝቖመ ምዃኑን፣ እንታይ እዩ እቲ ሓላፍነት ናይቲ በዓል፣ እንታይ ኢና ከነኽብር ዘለና፣ ብቕልል ዝበለ ክንሪኦን ብሓደ ኮይንና ክንጽንብሎን ደስ ዝብለኒ ንዓይ። 8 መጋቢት ነዊሕ ታሪኽ ዘለዎ ዕለት እዩ። ስለዚ እዚ ታሪኽ እዚ ንድሕሪት ተመሊስካ ምግርጓሩ ኣድላይ እኳ እንተኾነ፣ ንሎሚ ሓጻር ቪድዮ ስለ ዝሓሰብኩ ንዕኡ ክንገድፎ ኢና። 8 መጋቢት ወይ ከዓ መዓልቲ ደቂ ኣንስትዮ ቀንዲ ዕላምኡ ነቲ ዓብዪ ዓወታትን ሱር በተኻዊ ለውጥን ብደቂ ኣንስትዮ ዝመፀ ንምዝካርን ንምፅምባልን። እዚ ዓወታት እዚ ኣብ ዓውዲ ሳይንስ ክኸውን ይኽእል፣ ኣብ ዓውዲ ናይ ባህልን ስነ ጥበብን ክኸውን ይኽእል፣ ኣብ ዓውዲ ናይ ቴክኖሎጂ ክኸውን ይኽእል፣ ኣብ ናይ ዓውዲ ናይ ፖለቲካ፣ ከምኡ እውን ኣብ ካልእ ዓውድታት፣ ኣብ ዓውዲ ናይ ቢዝነስ ክኸውን ይኽእል፣ ደቂ ኣንስትዮ ዘጎናጽፎ ዘለዋ ዓብዪ ዓወታትን ለውጥን ፕሮግረስን ንምጽንባልን ንምዝካርን ንምስትውዓልን በቲ ሓደ ክኸውን ከሎ፣ በቲ ካልእ ወጋኑ ድማ ነቲ ተሪፉ ዘሎ ብድሆታት ንምብዳህ ዝግበር ፍሉይ ዕለት እዩ። ስለዚ ናይ ለንዘበን ናይ 2021 8 መጋቢት ብዓለም ደረጃ ቹዝ ቱ ቻለንጅ ኣብ ትሕቲ ዝብል ኣርእስቲ እዩ ዝበዓል ዘሎ። እንታይ ማለት እዩ? እዚ ድማ ነቲ ዘሎ ህሉው ኩነታት፣ ነቲ ዘሎ ሕጂ ዘሎ ኩነታት ንክንብድሆ ክንመርጽ ኣለና፣ ክትመርጽ ኣለኪ ኣብ ትሕቲ ዝብል ቲም ወይ ከዓ ኣርእስቲ እዩ ዝበዓል ዘሎ። ስለዚ ደቂ ኣንስትዮ ካብ ዝሓለፈ ታሪኽ መጺና ክንሪኦ ከለና ብዙሕ ብዙሕ ለውጥን ብዙሕ ዓወታትን እየን ዝጎናጸፋ ዘለዋ። ብፍላይ ኣብ ዝሓለፈ 50 ዓመት ወይ 40 ዓመት ዓቢ ለውጢ ናይ ደቂ ኣንስትዮ ፕሮግረስ ተራእዩ ክንብል ንኽእል ኢና። ኣብ ዓውዲ ትምህርቲ እንተኾነ ብዙሓት ደቂ ኣንስትዮ ናብ ዝለዓለ ደረጃ ትምህርትን ስልጣንን ክድይባ ከለዋ፣ ኣብ ቴክኖሎጂ፣ ኣብ ፈጠራውነት፣ ኣብ ሳይንስ እውን እንተኾነ ዓቢ ማይልስቶንስ ወይ ከዓ ዓበይቲ ሱር በተኻዊ ለውጥታት ብደቂ ኣንስትዮ ተራእዩ ኣሎን ይረአ ኣሎን። ኣብ ዓውዲ ምርምር እውን እንተኾነ ዋላ ኣብ ስነ ጠፈር፣ ኣብ ካልእ ደቂ ኣንስትዮ ኣብ ዝለዓለ ደረጃ እናመጻ ይኸዳ ኣለዋ። ኣብ ቢዝነስ እንተኾነ ዓበይቲ ቢዝነሳት ብደቂ ኣንስትዮ ተመስሪቱ ጥራይ ዘይኮነሲ፣ ንዓበይቲ ካምፓኒታት ፎርቹን 500 ወይ ከዓ እተን ዝዓበየ ካምፓኒታት እውን ኣብ ማነጅ ምግባር ይርከባ። ንኣብነት ኣነ ብግለይ ኣብዛ ንእሽተይ ጽልዋ ዝገብራ ምሳይ ብዙሓት ደቂ ኣንስትዮ ተማሂረን ናተን ቢዝነስስ ብምግባር ንላዕሊ ገጸን ይግስግሳ ከም ዘለዋ ክርኢ ከለኹ ዝያዳ ሓጎስን ሓበንን ይስምዓኒ። ኣብቲ ዌብሳይተይ ኬድኩም ክትርእይዎ ትኽእሉ ኢኹም። ብዙሓት ደቂ ኣንስትዮ ምሳይ ተማሂረን ናተን ኦንላይን ቢዝነስስ ገይረን ይምዕብላ ኣለዋ። እዚ እውን ንእሽተይ ለውጢ ኣብ ሕብረተሰብና እኳ እንተኾነ ግን ናብ ጽቡቕ ዳይሬክሽን ብምዃኑ ከነተባብዖን ከነበግሶን ዘለና፣ ከነመጉሶን ከነጣቅዓሉን ከነኽብሮን ዘለና፣ ከነብዕሎን ዘለና ኮይኑ ይስምዓኒ። ስለዚ ደቂ ኣንስትዮ ኣብ ዓውዲ ኢንተርናሽናል ተሪና ኣብዚ ቀረባ ሓንቲ ጓል ኣንስተይቲ ዝመስረተታ ካምፓኒ ጥራይ ዘይኮነሲ ኣብዚ ቀረባ ናብ ፓብሊክ ካምፓኒ IPO ገይራ ዝገበረታ፣ ኣብኣ እውን ካብቶም መጀመርያ ኢንቨስት ክገብር ዕድል ዝረኸብኩ ወይ ከዓ ዝመረፅኩ ብምዃነይ እውን ድርቢ ሓጎስ ይስምዓኒ። ስለዚ ኩሉ ግዜ ብደቂ ኣንስትዮ ዝመጽእ ኢኒሽቲቭስ ወይ ከዓ ቢዝነስስ እውን ሰፖርት ብምግባር ንደቂ ኣንስትዮ ንድግፈን ክንብል ከለና ብኩሉ ደረጃ ኢና ክንድግፈን ዘለና። ነቲ ብኣታተን ዝመጽእ ሓሳባት ክንድግፍ፣ በቲ ንሳተን ዝገብርኦ ዘለዋ ለውጢ ብዝተፈላለየ መዳይ ብሞራልና፣ ብቁጠባና፣ ብምርጫታትና ክንድግፎ ከለና ኣብኡ እዩ ዘሎ እቲ ለውጢ ማለት እዩ። እዚ እቲ ብደቂ ኣንስትዮ ዝግበር ዘሎ ዓቢ ለውጥታትን ዓቢ ፕሮግረስን ክንብሎ ንኽእል ኢና። ዋላ ብዓውዲ ፖለቲካ እንተሪእናዮ ኢንተርናሽናሊ ደቂ ኣንስትዮ ኣብ ዝሓለፋ 30 40 ዓመት ኣብ ብዙሓት ሃገራት ኣብ ዓበይቲ መርሕነት ክመጻ ክኢለን፣ ብዙሓት ኣብ ባይቶታትን ኣብ ሰነትን ብምምጻእ ክእለተንን ብቅዓተንን ከርእያ ከለዋ ኣብ ዝለዓለ ደረጃ ፕሬዚደንት፣ ፕራይም ሚኒስተር ብምዃን እውን ዘገልግላ ኣለዋ። ኣብ ሕብረተሰብና ምልስ ኢልና ክንሪኦ ከለና ብፍላይ ብሓፈሻ ኣብ ኣፍሪካ፣ ኣብ ኤርትራ ድማ ብፍላይ ነዊሕ ጉዕዞ ይጽበየና ኣሎ። ምኽንያቱ ኣብ ፖለቲካዊ መዳይ ናይ ሕብረተሰብና ደቂ ኣንስትዮ ብዙሕ ተሪፍወን ኣሎ። ብዙሕ፣ ዋላ እኳ ደሓን ዝኾነ ፕሮግረስ ተተራእየ፣ ብዙሕ ግን ዝተረፈና ዓውዲ ከም ዘሎ ይስምዓና እሞ ሓላፍነት የሰክመና ማለት እዩ። እዚ እቲ ጽቡቕ ጎኒ ናይቲ ፕሮግረስ ወይ ከዓ ለውጢ ወይ ዕቤት ክንርኢ ከለና፣ የግዳስ ዓበይቲ ብድሆታት ድማ ኣብ ልዕሊ ደቂ ኣንስትዮ ስቲል ክሳብ ሕጂ ኣለውን ይቕጽሉ ኣለውን። ስለዚ ሓደ ካብቲ ኣብዚ ዕለት እዚ ዝያዳ ዝዝከርን ወይ ድማ ሓላፍነት ዘኽብድን እንተሎ እንታይ እዩ? ነዚ ዘሎ ብድሆታት በቲ ሓደ ተቐቢልና፣ በቲ ካልእ ድማ ንምዕራዮምን ንምስትኽኻሎምን ኩላትና ሓቢርና ንኽንሰርሕ ሓላፍነት ንኽንወስድ መዘኻኸሪ ዕለት እውን እዩ። ገለ ካብቲ ዓበይቲ ብድሆታት ዘሎ እንድሕር ኢልና፣ ዊመን፣ ደቂ ኣንስትዮ ብዓብዩ ኣንደር ረፕረዘንትድ ወይ ከዓ ኣንረፕረዘንትድ፣ ደቂ ኣንስትዮ ኣብ ፖለቲካዊ ይኹን ኣብ ቢዝነስ ኣብ ካልእ ዓለም እኹል ዝኾነ ረፕረዘንቴሽን ወይ ከዓ ውክልና የብለንን። ኣብ ዓውዲ ስራሕ እንድሕር ኣቲና ዓበይትን ብሉጻትን ክፋል ናይ ስራሓት ደቂ ኣንስትዮ ጌና ይበጽሕኦን ኣለዋ። ሲ-ሱት ዝበሃላ ወይ ከዓ እተን ናይ ማኔጅመንት ሌቨል ናይ ኮርፖሬት ስትራክቸር ኣብዚ ምዕቡል ዓለም ተሪናዮ ደቂ ኣንስትዮ ሳሕቲ ዝርከቦ ዓውዲ ጌና ከም ዝግባእ ዘይኣተውኦን ዝግባእ ቦታ ዘይሓዛሉን እየን። ስለዚ ቦርድ ሩምስ፣ ማኔጅመንት ሩምስ ኣብ ዓበይቲ ደረጃ ናይ ካምፓኒታት ደቂ ኣንስትዮ ጌና ጌና ኣብኡ ኣብ ዝለዓለ ደረጃ ክበጽሓ ኣይከኣላን ኣለዋ ጥራይ ዘይኮነሲ ከምቲ ዝግባእ ዋላ እኳ ኣብቲ ብቅዓት ክህልወን ይኽእል እዩ፣ ግን እቲ ዕድል ኣይተዋህበንን ኣሎ። ስለዚ እኹል ተወካልነት ወይ ከዓ ረፕረዘንቴሽን ኣይረኸባን ኣለዋ። ስለዚ ብዓብዩ ክስርሓሉ ዘለዎ ዝስርሓሉ ሓላፍነት ነቶም ደቂ ተባዕትዮ ብፍላይ ሓላፍነት ዘኽብድ ነገር እንተሎ እዚ እዩ ንደቂ ኣንስትዮ ዕድል ምሃብ። ብዙሓት ደቂ ኣንስትዮ፣ ደቂ ተባዕትዮ መኣስ እዩ ዝርድኦም ናይ ደቂ ኣንስትዮ ጸገማት ይብሉ መሲልኩም? እቲ ወዲ ጓል ምስ ወለደ ወይ ሓፍቲ ጓል እንተላቶ ወይ ጓል ምስ ወለደ እዩ ዝያዳ ዝርድኦ። ምኽንያቱ ንሳ ክትውጻእ ከላ ሽዑ እዩ ዝያዳ ዝርድኦ ይብሉ ክኢላታት። So ካልእ ካብቲ ዓበይቲ ብድሆታት ናይዚ እዋንና ዘለዉ እንተሪእና ድማ ጀንደር ፔይ ጋፕ ዝበሃል። እዚ ድማ እንታይ እዩ? ደቂ ተባዕትዮን ደቂ ኣንስትዮን ሓደ ዓይነት ስራሕ እናሰርሑ ሓደ ዓይነት ደሞዝ ይኽፈሉ ዘይምዃኖም ማለት እዩ። እዚ ሕጂ ብዙሕ ግዜ ዘካትዕን ዘዛርብን ዘሎ ኣርእስቲ እዩ። ንዘሰይም ንሓደ ዓይነት ስራሕ ንሓደ ዓይነት ኳሊፊኬሽን ንዘለዎም ዕዮ ደቂ ኣንስትዮ 77 ሳንቲም ክኽፈላ ከለዋ ን1 ዶላር ዝኽፈሎ ስራሕ ንወዲ ክኽፈል ከሎ ደቂ ኣንስትዮ ግን 77 ሳንቲም ይኽፈላ። ስለዚ 30 ፐርሰንት ናይ ክፍሊት ጎደሎ ይኽፈላ ደቂ ኣንስትዮ ዋላ ተመሳሳሊ ስራሕ ምስ ከምቲ ናይ ወዲ ተባዕታይ እናሰርሓ ከለዋ። እዚ ድማ ጌና ባየስ ወይ ድማ ምዕሩይነት ማዕርነት ከም ዘየለ የርእየና ማለት እዩ። እዚ እውን ይስርሓሉን ብዓብዩ ድማ ኣብ ምስ ግዜ ክልወጥ ዘለዎ ቀልጢፉ ለውጢ ክግበረሉ ዘለዎን ሓደ ኢንኤፊሽንሲ ወይ ከዓ ዘይምዕሩይነት የርኢ ማለት እዩ። ተወሳኺ እንታይ ኣሎ ይብሉ? ኦፍ ኮርስ ኣብ ደሞዝ ጥራይ ዘይኮነ ኣቢዩዝስ ናይ ገዛ ናይ ሴክሹዋል ኣቢዩዝ ክኸውን ይኽእል፣ ሆም ቫዮለንስ ክኸውን ይኽእል፣ ሴክሹዋል ሃራስመንት ክኸውን ይኽእል። እንታይ ማለት እዩ እዚ? ኣብ ልዕሊ ደቂ ኣንስትዮ ዝግበር ዓመፅ ብኩሉ መዳይ ማለት እዩ። ብፆታዊ ዓመፅ ክኸውን ይኽእል፣ ምህራምን ምብዳልን ደቂ ኣንስትዮ፣ ዘቤታዊ ዓመፅ ክኸውን ይኽእል። ከምኡ እውን ኣብ ናይ ስራሕ ዓለም ዝርከብ ሃራስመንት ዋላ ብኣካል እንተዘይኮነ ብኣእምራዊ ወፅዓታት ኣብ ልዕሊ ደቂ ኣንስትዮ ዝበፅሕ ብዙሕ ግዜ ብዓብዩ ዋላ እኳ ከም ዝግባእ ዓው ኢሉ ዝዝረበሉ እንተዘይኮነ ብተደጋጋሚ ኣብ ልዕሊ ደቂ ኣንስትዮ ዓቢ ስምብራትን በደልን ዘትርፍ ምዃኑ እውን ብዓለም ደረጃ ተፈላጥነት ረኺቡ ዘሎ ጥራይ ዘይኮነስ ብዓብዩ ክስርሓሉ ዘለዎ ዓውዲ ምዃኑ ብተደጋጋሚ ይረአ ኣሎ። ኣብዚ ምዕቡል ዓለም ሚቱ ዝብል ሙቭመንት ብዙሓት ፓወርፉል ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዘብፅሕዎ ፅልዋታትን በደላትን ንምብዳህ ዝተበገሰ ክኸውን ከሎ ብዙሓት ደቂ ተባዕትዮ እውን ይድግፍዎ ምዃኖም ንሕና እውን ብዓቕምና ኣብ ሕብረተሰብና ዘሎ ወፅዓታት ኣብ ልዕሊ ደቂ ኣንስትዮ ንዘጋጥም ኣብ ኩሉ መዳይ ብኩሉ ክንኩንኖን ዓቕምና ከነበርክትን ንሕና ድማ ፅቡቕ ኣብነት ናቱ ክንከውን ክንፅዕር እቶም ደቂ ተባዕትዮ በዚ ኣጋጣሚ ክሕብር ፈቱ። ቀፂሉ ሽቕለት ኣልቦነት ናይ ደቂ ኣንስትዮ። ኩሉ ግዜ ደቂ ኣንስትዮ ኣብ ሽቕለት ኣልቦነት ቀዳሞት ዝጥቅዓ፣ ኣብ ወፅዓ ቀዳሞት ዝጥቅዓ፣ ኣብ ጥሜትን ፀገምን ቀዳሞት ዝጥቅዓ ሰን እየን። ምስቲ ዕድላት ውሑድ ዘለወን ዝበልናዮ ኩሉ ግዜ እቲ ፀገም ድማ ኣብአን ይኸብድ። ስለዚ እዚ እውን ሓደ ካብቲ ዓብዪ መስገደልን ብድሆን ኣብዚ ግዜ እዚ ኩሉ ሰብ ክሰርሓሉን ክነቅሓሉን ክብገሰሉን ዘለዎ ኮይኑ ይስምዓኒ። ሬስ፣ ዓሌታውነት፣ ከምኡ ድማ ከም ጸለምቲ መጠን ጥራይ ዘይኮነስ ጸለምቲ ደቂ ኣንስትዮ ድማ ዝለዓለ ጸቕጢ ከም ዘለወን ይንገር ኣብቲ ናይ ስራሕ ዓለም ኣብ ካልእ ነገራት። ስለዚ ሴክሲዝም፣ ሬሲዝም ዝበሃል እዚ እውን ሓደ ነብሱ ዝኸኣለ ዓብዪ ብድሆ፣ ንኩሉ እቲ ሬሲዝም ንኩሉ እኳ ክኸውን ከሎ ኣብ ደቂ ኣንስትዮ ድማ ተወሳኽነት ጸገም ከም ዝፈጥር ይንገር። ፕሬግነንሲ ዲስክሪሚኔሽን ዝብልዎ ኣሎ። ጓል ኣንስተይቲ ምስ ጠነሰት ነፍሰ ጾር ምስ ኮነት እውን ብዙሕ ግዜ ወፅዓታትን ናይ ስራሕ ጸገማትን ከም ዘጋጥማ፣ ምኽንያቱ ሕርስን ጥንስን ከጋጥማ ከሎ ብዙሓት ካምፓኒታት ንደቂ ኣንስትዮ ዕድል ከም ዘይህቡን ንኣን ድማ ኢንዳይሬክትሊ ከም ዝሃስይዎን ይንገር። እዚ እውን ሓደ ካብቲ ክልወጥን ክቕየርን ዘለዎ እዩ። ምኽንያቱ ኩላትና ደቂ ኣንስትዮ ወሊደናና። ስለዚ እዚ ክርዳና ክኽእል ኣለዎ። ኣብ ገለ ነጥቢ ጓል ኣንስተይቲ ክትሓርስን ክትጠንስን ከም ትኽእል ይርዳና ማለት እዩ። ከምኡ እውን ዊመን ቦስስ፣ እዚኣ ብዙሕ ግዜ ዘይትዝረበላ እያ። ብዙሕ ግዜ ንደቂ ኣንስትዮ ካልኦት ደቂ ኣንስትዮ እውን ዓቢ ብድሆ ናተን እየን። ኣነ እዚኣ ኣርእስቲ እውን ቅድሚ ሕጂ ተዛሪበላ ነይረ እየ። ምኽንያቱ ደቂ ኣንስትዮ ንመሰል ደቂ ኣንስትዮ በይነን ደው እንድሕር ኢለን እኹላት እየን ይብል ኣነ ኩሉ ግዜ። ምኽንያቱ ፍርቂ ሕብረተሰብ ስለ ዝኾና። መሰለን ንሳተን ብምሉአን ሓቢረን ተሓቲተን ዝዓግተን ነገር ክህሉ ይክእልኒ። እዚ ንጹር ክኸውን ኣለዎ። መሰልካ ሰብ ክበካ ይክእልኒ፣ ባዕልካ ኢኻ ትወስዶ። ስለዚ ደቂ ኣንስትዮ ሓቢረን ንመሰለን ደው እንድሕር ኢለን ኣብ ኩሉ ሃገር ደቂ ኣንስትዮ ካብ ደቂ ተባዕትዮ ክበዝሓ ይኽእላ ኢለ እየ ዝኣምን ኣነ። ስለዚ ጓል ኣንስተይቲ ፕረዚደንት እንድሕር ደልየን ባዕለን ክመርጻ ክእላ እየን ደቂ ተባዕትዮ ከይፈተዉ። ስለዚ ኩሉ ግዜ ደቂ ኣንስትዮ ንኻልኦት ደቂ ኣንስትዮ ሓገዝ ክገብራ ወይ ከዓ ንኻልኦት ደቂ ኣንስትዮ ደገፍ ክገብራ ንጽውዕ። ምኽንያቱ ደቂ ተባዕትዮ ክገብርዎ ከም ዘይከኣሉ ርኢና ኣለና። ኣብ ዝሓለፈ ክንደይ ኣማኢት ዓመታት ደቂ ተባዕትዮ ንደቂ ኣንስትዮ ዝግባእ ክብሪ ኣይሃቡን ወይ ድማ ዝግበአን ቦታ ማዕርነትን ኣይሰርሑን እዩ ዝበሃል ዘሎ። ስለዚ ደቂ ኣንስትዮ ሓላፍነት ወሲደን ንኸምአን ደቂ ኣንስትዮ ዕድል ኣብ ምፍጣርን ንቕድሚት ኣብ ምምፃእን ብዝለዓለ ግደ ክሰርሓ ከም ዘለዋ ድማ ሓላፍነት ክስከማ ይሓትት ማለት እዩ። ስለዚ ኣብዚ ናይ መዓልቲ ደቂ ኣንስትዮ ንፅምብለሉ ዘለና በቲ ሓደ ነቲ ዓወታተን ክንፅብል ከለና ጎንዶ ጎንዶ ድማ ብዙሕ ብድሆታት እዩ ዘሎ። ስለዚ ነቲ ብድሆታት ነፍሲ ወከፍና ብግልና ከም ሃገር ደረጃ ካልእ ኣርእስቲ እንድዩ ብግልና ተበግሶታት ንደቂ ኣንስትዮ ክሕግዝ ዝኽእል። ምኽንያቱ ጓል ኣንስተይቲ ተሓጊዝካ ከም ዝበልናዮ ጓልካ ኢኻ ትሕግዝ ኣለኻ፣ ሓፍትኻ ኢኻ ክትሕግዝ ኣለኻ፣ ሰበይትኻ ኣፍቃሪትካ ኢኻ ትሕግዝ ዘለኻ፣ ከምኡ ድማ ነዴኻ ኢኻ ትሕግዝን ተኸብርን ዘለኻ። ስለዚ ጓል ኣንስተይቲ ክፋል ናትና እያ። ደቂ ተባዕትዮ ድማ ክፋል ናይቲ ጸገም እንተነይርና ቀደም ኣቦታትናን ኣያታትናን፣ ሕጂ ክፋል ናይቲ መፍትሒ ክንከውን ግዴና ከነበርክት በዚ ኣጋጣሚ ይጽውዕ። ስለዚ እዛ ቪድዮ እዚኣ ነዚ ፍሉይ ዕለት ኢለ ገይረያ ዘለኹ። ንሕና ደቂ ተባዕትዮ ሓላፍነትና ተሰኪምና ዝከኣለና ከነበርክት፣ ነቲ ጸገም ኣብ ምፍታሕ ክንጓየ እጃምና ከነበርክት፣ ነተን ደቂ ኣንስትዮ ድማ ኣጆኽን ናብቲ ጉዕዞ መርሻ ብሉጽ ዕድል ይምነየልክን፣ ድሌታትክንን ማዕርነትክን ብጻዕርኽንን ብድኻምክን እምበር ብልመና ከም ዘይከውን ድማ ክበርሃልክንን እሞ ንስኻትክን እውን ተበጊስክን ድሌታትክን ንምርካብ ሓቢርክን ብሓያል ምውዕዋዕ ክትቃለሳ ይጽውዕ። ስለዚ በዚ ኣጋጣሚ ዮሃና እናበልኩ ነዛ ሓጻር ቪድዮይ ኣብዚ ክዛዝም እየ። ኣይ ሆፕ ነዚ ኩነታት ንእሽተይ ሓበሬታ ሂባትኩም ወይ ከዓ መልእኽተይ ገሊጻትልኩም ክትከውን ተስፋ እናገበርኩ፣ እንተፈቲኹማ ናብ ካልኦት ደቂ ኣንስትዮ ኣሓትኩም ከም ህያብ ስደዱለን። ብፍላይ ደቂ ተባዕትዮ ከምኡ እንተጌርኩም ኣኽብሮት ኣብ ልዕሊአን ክኸውን ይኽእል እዩ፣ ኮይኑ ክስምዐን ይኽእል እዩ፣ ከም ተኽብርወን ኣነ እውን ክብረይ ይገልጸለን ስለ ዘለኹ እናበልኩ ነዛ ሓጻር ቪድዮ ኣብዚ ክውድየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።